سلام خبرات تخاتلتي أم بأركز حجر ما أتابل استفيلم أبين دي استسرحت ناي تمرت بيت زانتا أتزنتو أزيات فتاو نزر خبتن أبي تبون لعلعاتو بمركاب درجات زحزت فيلمية حيزلكم قريبة زلهم زي أما بزحتنا كي تترقم تزرعنا يا فيلمي حجر ما بوكوان قوانا تقرينيا ترقيمة أم تيلكم هاللهم اسكام وداتا مسايز أن يحكو تكاتلنا عدمكو نزا چانال دما سابسكرايب كتقوري عدمكم كومو دما كبرات تخاتلتي نزا فيديو كم بتفتوا سلازت أماما لايك مقبار كتجمروا يعدمكم እዚ ፊልም እንትጅምር ናይ ሃፋትም ትምህርቲ ቤት ዝኾነ ሳንትሪሳ ዝተባሃለ ቤት ትምህርቲ እንዳርኢና ይጅምር ሮሃ ዝተባሃለ ናይቲ ፊልሚ ዋና ተዋሳኢ ኣብቲ ግጥም ዘለዎ ክእለት የርእየና በዚ ምክንያት ድማ ናይቲ ግጥም ተዓዋቲ ይኸውን ኒሃም ዝተባሃለት ቆልዓ ድማ ንዕኡ እንዳደገፈት እንትኸውን ኣብ ዝተዓወተሉ ሰዓት ድማ ናቡ ብምምፃእ ኣብ መወዳእታ ድማ ትስዕሞ ኮይኑ ግና ትኽክለኛ ኣፍቃሪቱ እያ ነይራ ካብኡ ድማ ምርኢትና እንትቕየር ሮሃ ኣብ ናይ ድኻታት ትምህርቲ ቤት ዝመሃር ምዃኑ ንሪኦ እስካብ ሕጂ ድማ ንሪኦ ዝፀናሕና ኩሉ ብሕልሙ እዩ ነይሩ ዋላ እኳ ካብ ዘኻትም ስድራ ዝተረኸበ እንተኾነ ኣፍቃሪቱ ግን ካብ ሃፋትም ስድራ እያ ነይራ ካብ ሳንትሪሳት ትምህርቲ ቤት ዋላ እኳ ትመሃር እንተኾነት ሮሃ ግን ምስኣ ምዃኑን ናብኣ ምቕራብን ኩሉ ግዜ እዩ ዝደሊ ነይሩ በዚ ምክንያት ድማ ናብቲ ኮሌጅ ንምእታው ዓብዪ ሕልሚ ኣለዎ ኣብ ናይ ባዕሉ ዝመሃረሉ ትምህርቲ ቤት ድማ ካፒቴን እንትኸውን ግን ከዓ ኣብቲ ቤት ትምህርቲ ዝጎደሉ ነገራት ስለ ዘለው ኣብኡ ምዃን ኣይፈተዎን ነይሩ ምስ ኣባላቱ ድማ እንዳተላመደ እንዳሃለወ ሃንደበት ዘሕረቆ ነገር ይፍጠር ካብኡ ድማ ሓደ ተስኡ ኣፍቃሪቱ ካብኡ ተፈልያ ኣብ ካሊእ ቤት ትምህርቲ ከም እትመሃር ነጊሩ ንዕኡ ንምሕፋር ይፍትን ካብኡ ድማ ክልቲኦም ናብ ኣሰኣትዮም ኣሰልጣኒኦም ድማ ንከገላግል ተፈተነ እኳ ንሳቶም ግና ሃንደበት ይሃርምዎ ናብ ገዛ ምስ ተመለሰ ድማ ሓው ኣብ ገዛ እንዳትፅበዩ ነይሩ ዝተለኣኸሉ ሓደ ደብዳቤ ድማ ከም ዘሎ ብምንጋር ንሮሃ ድማ ንኸፍቶ ይገብር ሮሃ ድማ ካብ ሳንትሪሳ ኮሌጅ ምዃኑ ይርዳእ እንተንበቦ ድማ እቲ ደብዳቤ ናብቲ ኮሌጅ ንኽኣቱ ዝፈቅድ እዩ ነይሩ ካብኡ ድማ ተሓጒሱ ንኣፍቃሪቱ ንምርካብ ናብ ገዛ ይኸይድ እንተኾነ ግን ደቂሳ ስለ ዝነበረት ናብ ገዙ ብምምላስ ንፅባሒቱ ናብኡ ኸይዱ ሰርፕራይዝ ንገብራ ይወስን ናብ ገዙ ድማ ብምኻድ ቅድሚ ሕጂ ዝኣከቦም ገንዘብ ኣልዒሉ ንፅባሕ ዝኽደኖ ክዳን ይገዝእ ኣብ ዝቕፅል መዓልቲ ድማ ምስኡ ዝመሃሩ ዝነበሩ ንዕኡ ንምፍናው ምድላው የካይዱ ንዕኡ ምስ ስንባቶም ድማ ደስ ኣይበሎምን ነይሩ ናብ ገዙ ኣብ ዝተመለሰሉ ሰዓት ድማ ሓውና ድዩ ንሓዳሽ ሳይክል ገዚኦም ይፀንሕዎ ካብኡ ድማ ተሓዊሱ ናብቲ ኮሌጅ ይኸይድ ኣብቲ ኮሌጅ ኣብ ዝኣተወሉ ሰዓት ድማ ብዝሪኦ ነገር ኩሉ ይግረም ኒሃ ንዝተባሃለት ኣፍቃሪቱ ድማ ኣብ መንገዲ ምድላይ ይጅምር ናብ ሳዕስዒት ዝስልጥንሉ ሓደ ኣዳራሽ ምስ ኣተወ ድማ ቆንጆ ኮይና ግን ከዓ ተናዳሪት ዝኾነት ቆልዓ ይርኢ ኣብ ማእኸል ሳዕስዒት ግን ምስ ደርፊ እንዳኸደላ ስለ ዘይነበረ ንስዕሳዕ ደሙ ብምባል ነቲ ዲጄ ሓሪቓ ትዛረቦ ኣብዚ ሰዓት ድማ ሮሃ ንኒሃ ኣብ ማእኸል ደቂ ኣንስትዮ ተኸቢባ ይርኣ ኣብ ዝፀዋዓ ሰዓት ድማ እንዳተሳስዐት ዝነበረት ሽያ ብኡ ኣሕሪቓ ከምኡ ዝበሉ ሰባት ናብዚ ቤት ትምህርቲ እንዳመፁ ናይዚ ቤት ትምህርቲ ስታንዳርድ የወድዎ ከም ዘለው ትነግሮ ኣብ ዝቕፅል መዓልቲ ድማ ሮሃ ምስ ኒሃ ምስ ሓቢሮም ንምብላዕ እንዳተዳለዉ ኣብ ዝነበረሉ ሰዓት ንሳ ግን ብኡ ዝሓፈረት ትመስል ናብ ቤት ትምህርቲ ድማ ንኸኣቲ ከመይ ኢሉ ፍቓድ ከም ዝረኸበ ተሓቶ ንሱ ድማ ብናይ ስፖርት ስኮላርሺፕ ከም ዝረኸቦ እንዳነገራ እንዳሃለወ ኣብዚ ኮሌጅ ምስ ዘለዋ ኣዋላት ዝኾነ ዓይነት ርክብ ከይምስርትን ንዕኡ እውን ፅቡቕ ከም ዘይኮነ ትነግሮ ኣብ መወዳእታ ግን ንስኺ እንዳሃለኹኒ ንምንታይ ናብ ካሊእ ሰበይቲ ይኸይድ ይብላ ምስኡ ድማ ናይ ሳዕስዒት ግጥም ንኽትሳተፍ ትደሊ ተኮይና ሓታ ፍቑራት ኮይኖም ንምውዳር ሓሲቡ ነይሩ ንሳ ግን ኣብቲ ዝተረኸበት ናይ ባዕላ ህይወት ንምምራሕ ዳ እምበር ናቲ ህይወት ንምስትኽኻል ከም ዘይኮነ ትነግሮ ንሱ ድማ ናብዚ ኮሌጅ መፀ ንዓ ክብል ከም ዝኾነ ይነግራ ኮይኑ ግና ናብዚ ንኽመፅእ ከም ዘይሓተተቶ ብምንጋር ልቡ ትሰብሮ ካብ ሕጂ ንድሓር ድማ ናብኣ ንከይቐርብ ብምንጋር ገዲፋቶ ትኸይድ ኣዕርኽቱ ድማ ነዚ ምስ ነገሮም ኩሎም በዚ ይሕጭጭሉ ግን ከዓ ናቱ ሓሳብ ኒሃ ደንጊፃ እያ ትኸውን ዝብል ሓሳብ እዩ ነይርዎ ኣብ ዝቕፅል መዓልቲ ድማ ኩሎም ኣብቲ ቤት ትምህርቲ ዘለውሉ ሰዓት ሮሃ ናይቲ ቤት ትምህርቲ ህቡብ ዝኾነ ንማና ቢረኽቦ ቅድሚ ሕጂ ክስዕስዕ ዝረኣያ ናይ ሽያ ሓዋ እዩ ንሱ ኣብ ዝወፀሉ ሰዓት ድማ ኒሃ እንዳተሓጎሰት እንተጣቕዕሉ ሮሃ እንትሪኣ ዝተፈለየ ስምዒት ከም ዘለዋ ይርዳእ ካብኡ ድማ ናብቲ ናይ ሳዕስዒት ኣዳራሽ ኣብ ዝኣተወሉ ሰዓት ኒሃ እንትዕስዕ ደጊማ ይሪኣ ሽያ ድማ ኣብዚ ሰዓት ናብኡ ብምቕራብ ናይ ሳዕስዒት መሰልጠኒ ንሳዕስዒት ውድድር ንክሓልፍ ቅርፂ ዘለዎ ወዲ ስለ እትፈቱ ብኡ ንክማርኻ ትነግሮ ንሱ ድማ ኣብቲ ቤት ትምህርቲ ህቡብ ንክኸውን ዓብዪ ዕድል ከም ዝረኸበሉ ትረድኦ ናብታ ሰበይቲ ድማ ብምኻድ ዘለዎ ሰውነት ንምርኣይ ይፍትን ኮይኑ ግና ንኣወዳት ዝኾነ ዓይነት ስምዒት ስለ ዘይነበራ ብዘረኣያ ነገር ይሓፍር ሽያ ድማ ንዑ ንምውራድ እያ ነዚ ጌራቶ ነይራ ኮይኑ ግና እታ ሰበይቲ ቀዲሞ እቲ ውድድር ስለ ዝሓለፈ ክሓስብ ከም ዘይብሉ ትነግሮ ኣብ ቀጻሊ መዓልቲ ድማ ንውድድር ትዳለዉ ንሪኦ ኣብ ናይ ፈለማ ውድድር ድማ ነቶም ተምሃሮ ምስዓር ይኽእል
ኩሉ ሰብ ድማ ብኽእለቱ ይግረም ማናብ ድማ ናብ ምምፃእ ብምዕዋት እንኳዕ ደስ በለካ ትብሎ ኒሃ ድማ ኮፍ ኢላ እንዳረኣየት ፍሽኽ ክትብል ንሪኣ ካብኡ ድማ ምሸት ብምርኻብ ይሰዓዓሙ ደጊሞም ድማ ናብ ፍቕሮም ዝተመለሱ ይመስሉ ኣብ ዝቐፅል መዓልቲ ድማ ናይ ካባዲ ግጥም ንምክያድ ይዳለዉ ኮይኑ ግን ስለዘይከኣሎ ቀልጢፉ ይወድቕ ማናብ ድማ ንዕኦም ዘይምኽኣሉ ይቕሬታ ይሓቶ ካብኡ ድማ ንኒሃን ሮሃንን ንመዓልቲ ውልደቱ ሓቢሮም ንክመፁ ይዕድሞም እንዳኸዱ ኒሃ ናይ ማናብ መኪና እንትርኢ ብኡ ትገረም ንዕኡ ድማ ስምዒት ከም ዘለዋ እዚ የርእየና ብኻሊእ ገጽ ድማ ናይ ሮሃ ኣዕርኽቱ ናብቲ ምድላው ይመፁ ናብ ውሽጢ ድማ ንኽኣቱ ንክሕገዞም ምስ ነገርዎ ሽያ ድማ ናቱ ኣዕርኽቱ ብምርካባ ሓሶት ትነግሮም እሞ እቶም ኣወዳት ድማ ናብ ውሽጢ ይኣቱ እቲ ልደት ድማ ናይ ጓል ምዃኑ ምስ ነገረቶም ብሓባር ኮይኖም ናይ ጓል ደርፊ ይደርፉ ካብኡ ድማ መወዳእታ ንማናብ ክፀርፍዎ ትገብር ማናብ ድማ እዚ ስለ ዘሕረቆ ኣብ ክልቲኦም ጉጅለ ባእሲ ይለዓል ኣብ መወዳእታ ድማ ናይ ማናብ ኣዕርኽቲ ንናይ ሮሃ ኣዕርኽቲ ካብቲ ምድላው ይውፅእዎም ንሶም ድማ ሮሃ ስለዘይሓገዞም ብሮሃ እንዳሓረቁ ይሓዝኑ ካብቲ ትምህርቲ ቤት ድማ ድሕሪ መውፅኡ ሙሉእ ፀባዩ ከም ዝተቐየረ ብምንጋር ካብኡ ክኸዱ ክብሉ ግኒሃ ብኡ ሓሪቓ ንኽትኸይድ ትፍትን ወይ ንዓይ ወይ ድማ ንዕርኽቱ ክመርፅ ከም ዘለዎ ብምንጋር ገዲፋቶ ትኸይድ ፀኒሑ ግን እዚ ኩሉ ነገር ዝገበረት ሽያ ምዃና ይርዳእ ኣብ ዝቐፅል መዓልቲ ድማ ሽያ መኪና ኣብ ተቐምጠሉ ቦታ ናይ ባዕሉ ሳይክል ይቐምጥ ንክትናገሮ እኳ እንተፈተነት ከሰምዓ ግን ኣይደለየን ንሳ ድማ ብናይ ሮዝ ቀለም ሳይክሉ ትቐባእ ሮህ ድማ ናብቲ ናይ ቤት ትምህርቲ ሓላፍ ብምኻድ መራረቱ የስምዕ ኣቦኣ ድማ ኣብኡ ስለ ዝነበረ ሓሪቑ ገጻ ይሃርማ ሮሃ ድማ ሓዚንላ ስለ ዝነበረ ኣብ መወዳእታ ድማ ይቕሬታ ይሓታ ዋላ እኳ እንተዘይሰምዐቶ ዓርኩ ንኽትኸውን ግን ይሓታ ንሳ ድማ ከምዘይትደሊ ኣብ ናይ ሳዕሲዕ ውድድር ድማ ከም እትዕወተል ብምንጋር ኣብኡ ገዲፋቶ ትኸይድ ኣብ ቐጻሊ ንዝግበር ናይ ሳዕሲዕ ውድድር ድማ ልምምድ ይሰርሑ ብናይ ኣቦኣ ትእዛዝ ድማ ሽያን ሓዋን ማናብን ብሓቢሮም ከም ፍቑራት ክስዕስዑ እዮም ኒሃን ሮሃን ድማ በተጸራር ጉጅለ ይኾኑ ኣብ ዝለማመድሉ ሰዓት ግን ኒሃን ሮሃን ዝኾነ ዓይነት ስምዒት ዘለዎም ኣይመስልን ቀፂላ እውን ንማናብ ካብ ርሑቕ ትጥምቶ ኣብታ ዕለት ድማ ሮሃ ናይ ኒሃ ሹም ኣብ ኢዱ ከም ዘለዎ የሪኣ ኣብታ ምሸት ድማ ንዓ ክረክብ ናብ ገዛ ኣብ ዝኸደሉ ሰዓት ምስ ማናብ ተሓቋቒፎም ይርኢ ካብኡ ድማ ደጊሙ ልቡ ይስበር ማናብ ድማ ንሮሃ ገጹ ፍሽኽ ኢሉ ይሪኦ ሮሃ ድማ ዝኾነ ከይበለ ምስ ጠመቶ ኣብ መወዳእታ ድማ ንማናብ ብቦክስ ይሃርሞ ንኒሃ ድማ ዝኾነ ዓይነት ቃላት ከይተናገራ ኣብኡ ገዲፍዎም ይኸይድ ኣብ ዝቐፅል መዓልቲ ድማ ናይቲ ቤት ትምህርቲ ሓላፊ ፀዊዕዎም ደጊሙ ይመፅእ ንማናብ ድማ ምህራሙ ዓብዪ ጌጋ ምዃኑ ናቶም ትምህርቲ ቤት ድማ ሓገዝ ብምግባር ናብዚ ክመፅእ ዝገበሮ ናታ ኣቦኡ ምዃኑ ይነግሮ ካብኡ ድማ በዚ ምኽንያት ካብቲ ኮሌጅ ክእለይ ከም ዝተገበረ ይነግሮ እንዳወፀ እንዳሃለወ ድማ ኣብ መንገዲ ማናብ ይረኽቦ ማናብ ድማ ንሱ ክዕወት ከም ዘይደሊ ብምፍላጥ ኣብ ቅድሚ ኩሉ ሰብ ምፅራፍ ይጅምር ምስ ሃፍታማት ድማ ዘይቃልቡ ምዃኑ እዚ ትምህርቲ ቤት ንዕኡ ዝግብኦ ከም ዘይኮነ ይነግሮ ሮሃ እስካዕ ሕጂ ዋላ እኳ ዝኾነ ተዘይበሎ ስለ ኒሃ ምንጋር ምስ ጀመረ ድማ ይሓርቕ ብቦክስ ድማ ይሃርሞ እሞ ኣብ ማእኸሎም ድማ ባእሲ ይለዓል ማናብን ኣዕርኽቱን ድማ ንሮሃ ምህራም ይጅምሩ ሮሃ ድማ ንዖም ምህራም እኳ እንተፈተነ ብዙሓት ስለ ዝነበሩ ዶ ምባል እስካዕ ዝዓብዮም ይሃርምዎ ኒሃ ድማ ሮሃ ብማናብን ትህረም ትርኢ እንተኾነ ግን ንዖም ደው ንምባል ዝገበረተ ነገር ኣይነበረን ኣብ ገዙ ድማ በይኑ ኣብ ዝኾነሉ ሰዓት ስድርኡ ዘለሉ ፀገም ይርድእሉ ኣዲኡ ድማ ኣብ መወዳእታ ናይ ቀደም ህይወት ንቐፅል ትነግሮ ናይ ቀደም ዲቪዝኡ ድማ ብምግባር ናብ ኮሌጅ ይኸይድ ማናብ ድማ ኣብ ቅድሚኡ ብምጽናሕ ናይዚ ዓመት ሽልማት ንሱ ከም ዝወስዶ ይነግሮ ንሱ ሒዙ ድማ ናብ ናይ ቀደም ትምህርቲ ቤቱ ከም ዝኸይድ የረድኦ ካብኡ ድማ ኣብ ቐጻሊ መዓልቲ ምስ ኣዕርኽቱን ስልጥን ንሪኦ እንተኾነ ግን ቅድሚ ሕጂ ኣብቲ ምድላው ብዝገበሮ ነገር ከናግርዎ ኣይደለይን ኣብቲ ኮሌጅ ድማ በይኑ ኣብ ዘለሉ ሰዓት ሽያ ሃንደበት ትመጽእ ንዓኣ ድማ ኣብዚ ብምርኣዩ ዝደንገጸ ይመስል ንሳ ድማ ክትሳተፈሉ ትደሊ ሓደ ናይ ሳዕሲዕ ውድድር ከም ዘሎን ሓቢሮም ድማ ንክሳተፉ ሓሳብ ተቕርበሉ በዚ መንገዲ ድማ ሓቢሮም ተተወዳዲሮም ክዕወቱ ከም ዝኽእሉ ትነግሮ ነዚ ውድድር ድማ እንተደኣ ተዓዊቶምሉ ንዓኣ ዘለዎ ጥቕሚ ምስ ነገረቶ ክትኸይድ ክትብል ኣዕርኽቱ እስካዕ ሕጂ ከም ዘየናገርዎ ትርዳ ንሳ ድማ እቲ ነገር ስለ እትፈልጥ ኣብቲ ምድላው ኩሉ ነገር ንሳ ከም ዝፈጠረቶን ናይቲ ፀገም መልዐሊ ድማ ሮሃ ከም ዘይኮነ ትነግሮም ንሳቶም ድማ ንሱ ከም በዳሊ ምርኣዮም ስሕተት ምዃኑ ምስ ተረዱ ኣብ መወዳእታ ድማ ሰላም ይፈጥሩ ሽያ ድማ ናቶም ዓርኪ ትኾኑ እሞ ክልቲኦም ኣብ ናይ ሮሃ ገዛ ምልምማድ ይጅመሩ ናይቲ ከባቢ ሰባት ድማ ንዖም ተኣኪቦም ይርእዎም ነበሩ ብዘረኣይዎ ክእለት ድማ ኩሎም የጣቕዕሎም እሞ ናብቲ ውድድር ድማ ምስ ተዳለዉ ናይቲ ውድድር መዓልቲ ድማ ይበፅሕ ምድላዋቶም ወዲኦም ኣብቲ ምድላው ምስ ተሳተፉ ተዓወቲ ብምዃኖም ነቲ ሰብ የገርሙ ሽያ ድማ በዚ ተሓጒሳ ስለ ዝነበረት ምስ ሮሃ ዘለዋ ርክብ ድማ እንዳቐረበ ይመፅእ ኣብቲ ኮሌጅ ድማ ዝቐበለው ሽልማት ሒዞም እንዳኸዱ እንዳሃለዉ ኒሃ አንደበት ትረኽቦም ንሮሃ እንኳዕ ደስ በለካ ብምባል ደንጊፁ እንዳሃለወ ርክቦም ደጊባ ንክትሕድሶ ከም እትደሊ ትነግሮ ንዕኡ ምግዳፋ ስሕተት ምዃኑ ምስ ነገረቶ ሽያ ኒሃን ኣብ መወዳእታ ኣብ ዝበኣሳሉ ሰዓት
ንሱ ድማ ኣብ ማእኸለን ይኣቱ ኮይኑ ግና ካብ ሽያ ንኒሃይ ሓርያ ኮይኑ ግና ናብ ገዛ ሽያ ብምኻድ ንኣቦኣ ዝተዓወተሉ ሽልማት ይነግሮ እቲ ሰብኣይ ድማ ብናይ ጓሉ ኩነታት ደስ ይብሎ ብኻሊእ ገጽ ድማ ኣብቲ ዓብዪ ኮሌጅ እቲ ግጥም ይጅመር እንተኾነ ግን ክልቲኦም ቤት ትምህርቲ ኣብ ዝኣተውሉ ሰዓት ናይ ሮሃ ዕረኽቲ ንናይ ማናብ ዕረኽቲ ይሕጅጅሎም ንሱን ጉጅልኡን ሓሪቖም ስለ ዝነበሩ ኣብ ክልቲኦም ጉጅለ ባእሲ ይለዓል ሮሃ ድማ ምስ ዕረኽቲ ብምዃን ናብ ባእሲ ይኣቱ ካብኡ ድማ ብሓይሊ ክሳዱ ይሃርሞ ካብኡ ድማ ብዝተፈጠረ ምክንያት ኩሎም ተታሒዞም ይኸዱ ማናብ ድማ ናብ ሆስፒታል ኣትዩ ስለ ዝነበረ ኒሃ ድማ ብምድንጋዝ ኣብ ቅድሚ ሽያ ምስኡ ሓቢራቱ ምዃና ንምርኣይ ኢዱ ትሕዞ ሽያ ድማ ንኒሃ ይቕሬታ ብምሕታት ጽቡቕ ከም እትምነየሎም ብምንጋር ገዲፋቶም ትኸይድ ሮሃ ድማ ስዒብዋ ንዓ ዘለዋ ፍቕሪ እንተነገራ እኳ ንምቕባል ፈቓደኛ ኣይነበረትን እቲ ውድድር ድማ ምስ ተጀመረ ኣብ ፈለማ ብ100 ሜትሮ እንተሰዓረ እኳ ኣብ 800 ሜትሮ ግን ኣማሓይሹ ይዕወት ብካልኦት ፀዋታታት ድማ ከምኡ ጽቡቕ ስራሕ ብምስራሕ ምስ ሳንትሪሳ ኮሌጅ ናብ ፍጻመ ይበጽሑ ኣብ ካልኣይ መዓልቲ ኒሃ ንሮሃ ምስ ዓም እኳ ተፈተነት ንሱ ግን ከምኡ ክፍጠር ኣይደለየን ኩሉ ሓሳቡ ድማ ፑላኑ ንምስኻዕ ከም ዝኾነ ይነግራ እንተሓረቐት እኳ ንዕኡ ንምድጋፍ ትውስን ካብኡ ድማ ኖርማል ዕረኽቲ ይኾኑ ሮሃ ደጊሙ ንሽያ ኣብ ዝረኸበሉ ሰዓት ፍቕሩ ይገልጸላ ኒሃ ድማ ካብ ሕጂ ዓርኩም ምዃና ስለ ዝተናገረት ሽያ ፍቕሩ ትቕበል ኣብቲ ውድድር ድማ ሽያን ኒሃን ንሮሃ ዝድግፋ እንትኾና ሮሃ ድማ ነቶም ጉጅለ ንክዕወተሎም ክኢሉ እዩ ሮሃን ሽያን ብተሓጓስ ኣብ ዝተሓቋቐፍሉ ሰዓት ኒሃ ድማ ንተሓጓሶም ፍሽኽ ትብል ናይ ሮሃ ፕላን ዝነበረ ድማ ናይቲ ዓመት ብልጽ ተምሃሮ ሽልማት ብኣግባቡ ተሳኺዑ እዩ ናቱ ዕረኽቲ እንዳተሓገሱ ማናብ ግን ሓሪቑ ነቲ ቦታ ገዲፍዎ ይኸይድ በዚ መንገዲ ድማ እታ ፊልምና ኣብዚ ትውዳእ እስካ ሕጂ ዝነበረት ፊልምና ፈትየኹምዋ ትኾኑ ተስፋ ይገብር እስካ ሕጂ ጸኒሕኩም ተኸታተልኩም እንዳመስገንኹ ኣነ ኣብዚ ክፍለየኩም ኣብ ቀጻሊ ብኣምሃራይን ኣዘናጋዒ ዝበልኽዎ ፊልሚ ሒዘልኩም ክቐርብ እየ